አትናቴዎስ መስቀሮሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ፊልጶስ ከይጸዋዕካ ኣብ ትሕቲ ኦም በለስ ከለኻ ርኤካ። ዮሐንስ ወንጌል ምዕራፍ 1 ፍቅዲ 48 መጽሐፍ ቅዱስ ደራሲኡ መንፈስ ቅዱስ ስለ ዝኾነ ንመንፈስ ቅዱስ ዘቐየመ ብፍቓድ መንፈስ ቅዱስ ዘይከደ እግዚኣብሔር ምስተውዓል ዝህብ ምዃኑን ብዓይኒ መንፈስ ጠሚቱ ንመጽሓፍ ቅዱስ ከንብብ ዘይተበገሰ ሰብ ብፍጹም ክርድኦ ዝካል ኣይኮነን። ዘይከምቶም ካልኦት መጽሓፍቲ ዓለም መጽሐፍ ቅዱስ ብናይ ሰባት ድልየትን ባህግን ፍልስፍናን ጻዕርን ዝተጻሕፈ ኣይኮነን። እዚ ስለ ዝኾነ ከዓ ንመጽሐፍ ቅዱስ ኣብ ዘንብብሉ ግዜ ብዙሓት ልዕሊ ኣእምሮኦም ስለ ዝኾኖም ስጋዊ ትምክሕትን ዘይተኣዛዝነትን ዘሰዓቦ ብገዛእ ሓሳቦም ክትርጉምዎን ክዛረብሉን ዝረኣዩ። መጽሓፍ ቅዱስ ከም ተራ ካልእ መጽሓፍ ርኢኻ ክትግልገለሉ ምፍታን ጌጋ እዩ። መጽሓፍ ቅዱስ ይትረፍ ካልእ ኣብ ዓለም ዘሎ መጽሓፍቲ እውን ከም መጽሓፍ ቅዱስ ዳ ኣይኮነን እምበር ዘረድእን ዝገልጽን ሰብ የድልየካ እዩ። መጽሓፍ ቅዱስ ብቐረባ ስለ ዝረኸብካን ዘንበብካን ተረዲኡካ ማለት ኣይኮነን። መጽሓፍ ቅዱስ ከኣሞ ልዕሊ ዝኾነ መጽሓፍ ንመንፈስ ቅዱስ ቀዳምነት ዝሰርዐ ብጸጋ መንፈስ ቅዱስ ዝተመርሐ ሰብ ከንብቦ ኣቐዲሙ ድማ ክመሃርን ይግባእ። ሰይጣን ኣብ ዓለም ብዝተፈላለዩ ኣገባባት እንዳገበረ ሰባት መጽሓፍ ቅዱስ ኣብ ኢዶም ስለ ዝሓዙ ጥራሕ ኣብ ውሽጡ ዘሎ ፍልጠትን ጥበብን ዝፈለጡ ከም ዝመስሎም ይገብር። እንተኾነ መጽሓፍ ቅዱስ ብቑሙ ስለ ዝሓዝካዮ ጥራሕ ምስጢሩን ጥበቡን ምፍላጥ ከም ዘይከኣል ግና ባዕሉ መጽሓፍ ቅዱስ ህያው ምስክር እዩ። ሉቃስ ወንጌል ኣብ ዝጸሓፈው መጽሓፍ እንተተመልኪትና እቲ ናብ ኢየሩሳሌም ክነግድ ኢሉ ዝመጸ ስሉጥ ኢትዮጵያዊ ሓደ ክፍሊ ናይ ትንቢት ኢሳይያስ ማለት ትንቢት ኢሳይያስ ምዕራፍ 53 የንብብ ነይሩ። እንተኾነ ግን ስለ ዘንበበ ጥራሕ ኣብ ውሽጡ ዝነበረ መልእኽቲ ኣይተረድኦን ኣየስተውዓሎን። ክፈልጦ ስለ ዘይከኣሎ እዩ ከዓ ፊልጶስ ሃዋርያ ነቲ ቃል መንፈስ ቅዱስ ብዝሃቦ ጸጋ ተንቲኑ ዝገለጸሉ። ብድሕሪ እዚ ከዓ ተጠሚቑ ናይ ቅዱስ ቤተ ክርስቲያን ኣባል ክኸውን ዝኸኣለ። ግብረ ሃዋርያት ምዕራፍ 8 ካብ ፍቕዲ 26 ክሳብ ፍቕዲ 40። ስለዚ ኩሉ ሰብ ብመድሕነት መንፈስ ቅዱስ ንዝተጻሕፈ ቅዱስ መጽሓፍ ብስጋዊ ፍልጠቱን ሓሳቡን ክርድኦ ከስተውዕሎ ኢሉ ክሓስብ ኣይግብኦን እዩ። ከምኡ እንተዝኸውን እሞ እዚ ልዕል ኢልና ዝረኣናዮ ስሉብ ኢትዮጵያዊ ኣብ ግብረ ሃዋርያት ምዕራፍ 8 ዘሎ ነቲ ጽሑፍ የንብቦ ነይሩ እዩ ግና የስተውዓሎን። ናብ ርእስና ምልስ እንተኢልና ነዚ ቃል እዚ ተዛረበ ባዕሉ ኣምላኽናን ጎይታናን መድሓኒናን ኢየሱስ ክርስቶስ እዩ። እዚ ዝበለ ከዓ ሃዋርያ ፊልጶስ ንጎይታ ዓለም ክርስቶስ ድሕሪ ምርካቡ ብዛዕባ ክርስቶስ ነጊሩ ንናትናኤል ሒዝዎ ምስ ተመለሰ እዩ። ኣብዚ ግዜ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጌና ናትናኤል ናብኡ እንዳቐረበ ከሎ እንሆ ክፍኣት ዘይብሉ ብሓቂ እስራኤላዊ ክብል ተዛረበ። እዚ ክብል ሰምዐ ናትናኤል ኣበይ ትፈልጠኒ ክብል ሕቶ ሓተተ። መድሃኒ ዓለም ክርስቶስ ድማ ፊልጶስ ከይጸዋዓካ ኣብ ትሕቲ ኦም በለስ ከለኻ ርኤካ በሎ። ዮሐንስ ወንጌል ምዕራፍ 1 ፍቕዲ 48። ጎይታን ናትናኤልን ቅድሚታ ሰዓት እቲኣ ተራኺቦም ኣይፈልጡን። ንመጀመርታ ግዜ ዝተረኸቡላ ግዜ ሸዓ ሰዓት እቲኣ እያ። እንተኾነ ናይ ፍልጠት በዓል ቤት ዝኾነ ኣምላኽና ኢየሱስ ክርስቶስ ፊልጶስ ከይጸዋዓካ ኣብ ትሕቲኦም በለስ ከለኻ ርኤካ ዝብል ቃል ተዛረበ። ኣምላኽ ከይሕሱ ሰብ ኣይኮነን፣
ከም ሰብ እውን ኣይጋገን እዩ እንተኾነ መዓስን ኣበይ እንዳኣርኣዮ ዝብል ሕቶ ክንምልስ የድልየና እዩ ሎሚ ናይ መጽሓፍ ቅዱስ ፈላጣት ኢና በሃልቲ ክምልስዎ ዝኽእሉ ኣይኮነን ቅድስቲ ቤተ ክርስቲያን መንፈስ ቅዱስ መሪሕነት ገይራ መንፈሳዊ መግለጽን ፍልጠትን ትነግር ንሳበይና እያ ስለዚ ቃል እዚ እምበኣር ኣብ ትሕቲ ኦም በለስ ከለኻ ርኤካ ዝበሎ ብኸመይን መዓስ ረኣዮ ንዝብል ቀፂልና ክንርኢ ቀዳማይ ህፃናት ብሄሮድስ ክቐተሉ ከለዉ ንናትናኤል ኣዲእዋ ኣብ ቆፎ ገይራ ኣብ ትሕቲ በለስ ሓቢኣቶ ነይራ ሽዑ ዘድሓንኩኻ ኣነ እየ ንኽብል ተዛረቦ እዩ ካልኣይ ናትናኤል ኦሪት ዝተማሃረ ስለዝነበረ እቲ ዝተነግረ ትንቢት ደኣብያ ኣሎ እንዳበለ ብስነ ጽሑፍ ይመራመር ስለ ዝነበረ ከምዚ ክትብል ርኤካ ነይረ ማለት እዩ ሳልሳይ ናትናኤል ሃብታም ነበረ ኣብ ትሕቲ ኦም በለስ ተቐሚጡ ዝራብዓት ከጽሪ ፈረስ በቕሊ ከግርሕ ይውዕል ነበረ ሃብቲ ዝሃብኩኻ ኣነ እየ ማለት እዩ ተወሳኺ ቆጽሊ ሰፊሕ ከም ዝኾነ ሓጢኣት ኣብ ልዕለኻ ሰልጢና ከላ ርኤካ ማለት እዩ ሲንክሳር 15 ግንቦት ምምልካት ይከኣል እዩ ስለ እዚ ጉዳይ እዚ ኣመልኪቱ እዩ እምበኣር ክርስቶስ ኣምላኽና ናትናኤል እዚ ቃል እዚ ዝተዛረቦ ነዚ ዘስተውዓለ ናትናኤል ድማ መምህር ንስኻ ብሓቂ ወዲ ኣምላኽ ኢኻ ንስኻ ንጉስ ፈጣሪ እስራኤል ኢኻ ክብል መለሰ ከምቲ ሓደ ሰብ ሓቀኛ ዝኾነ መንነቱን ታሪኹን ብሰባት ኣብ ዝነገረሉ ዝሕጎስ ሓቂ ምዃኑን ምስክርነቱ ዝህብ ናትናኤል እውን ነቲ ሓቂ ዝኾነ ነገር ካብ ቃል ጎይታና ስለ ዝሰምዐ ንሱ ኣምላኽ ወዲ ኣምላኽ ምዃኑ መስከረ ጎይታናን መድሓኒናን ኢየሱስ ክርስቶስ እውን ኣብ ትሕቲ ኦም በለስ ርኤካ ስለ ዝበልኩኻ ደኣሚንካ ካብ ሕጅስ ካብዚ ዝዓቢ ነገር ክትርኢ ኢኻ ክብል ደጊሙ ተዛረቦ እዚ ዝበለ ብጀካ እቲ ብዛዕባኻ ዝነገርኩኻ ካልእ እውን ኣብዚ 3 ዓመትን 3 ወርሕን ወንጌል ዝምህረካ ግዜ ትምህርተይን ዝገብሮ ተኣምራተይን ክትርኢ ኢኻ ንምባል እዩ ስለዚ እምበኣር ቃል መጽሓፍ ቅዱስ ብምስትውዓል ክንርድኦ ናይ መንፈስ ቅዱስ ምዃኑ ኣሚንና ናይ መንፈስ ቅዱስ ፍቓድ ክንሓትት ይግብኣና ቅዱስ ኣምላኽና እግዚኣብሔር ስለ ቃላቱ ዝኸበረን ዝተመስገነን ይኹን ስብሃት ለእግዚኣብሔር ለወላዲቱ ድንግል ወለመስቀሉ ክቡር ኣሚን